سلام كبرات تخاتلتي سينما سمرة كما يصنعكم بخلو نقربلكم زلنا مدبات حقوسات كتكونوا ناتمننا تاريخ هيوت قديم تقادالاين سنة طبباون أركان تغلق فلماريام ودتخل زدس استحستو حيزنا لكم متينا سلزلنا كسافت عمي بتصمونا ختكتاتولنا ان عدمكو نابت مدب يسكركم سناي مكتتال حدا خابتهم كاب سبعتات كساب حجي بوكب درفتاتو أبناي بزحات حنقولات تقريت زلو هبوب إيرتراو دمتاون زيامن قد أمنيو أب عود سنة تباب زينة صفتو هبو زلو عغم بقعتون كينكيه نلعلي 45 عمتات تبقعيزو زدرف زلو بهار درافايوم باتي سمعت كاقسكيسو شوهات كازخفت وحل دمتون سحل قرارو انجيرو أبلبي كل إيرتراو قاتون قزي أيواسدو እቶም ካብ ግዜ ሰውራ ጀሚሩ ክሳብ ሕጂ ዘፍረዮም ደርፍታቱን ኣብ ታሪኽ ገድልን መኸተን ህዝቢ ኤርትራ ዝያዝ ዝኽሪ ሒዞም ከም ቅርሲ ይቕጽሉ ኣለዉ። ኣርካን ድምፃዊ ተኽለ ማርያም ወዲ ትኹል ኣብ ትኹል እተባህለ ዓዲዩ ተወሊዱ ዓብዩ ወላዲኡ ፈላሲ ስለ ዝነበረ ኸኣ ወዲ ትኹል ካብ ህፃንነቱ ናይ ዲቁና እናተምሃረ ዓብዩ ትምህርቲ ኸኣ ካብ ቀዳማይ ክሳብ 5ይ ክፍሊ ኣብ ቤት ትምህርቲ እንዳጥልያን ማይ ዕዳጋ ተምሃረ እንተኾነ ካብ 5ይ ክፍሊ ክቕፅል ኣይከኣለን እቲ ምኽንያት ድማ ወዲ ትኹል ኣብ ግዜ ህፃንነቱ ኣዝዩ ውዑይ ብምንባሩ ንሓንቲ ንእሽቶ መብራት እትበሃል ድንግል ምስ ሃረማ ብኡ ኣቢሉ ካብ ትምህርቲ ዓለም ጠቕሊሉ ተሰጎም ብድሕሪኡ ወላዲኡ ናብ ደቀ ምሓረ ወሲዱ እዚ ቆልዓ ወይንን ኮሚደረን ይሓልወልካ ንዓይ ድማ ናይ ቡነ የምፃለይ ብምባል ኣብ ጀራዲን ዶንዚ ሮዛቲ ኣእቲዎ ኸደም ወዲ ትኹል ድማ ትምህርቲ ሓዲጉ ኣብ ጀራዲን ስራሕ ኣህዲሉ ጀመረ ኣብቲ ስራሕ ኸኣ ሓደ ተስፋ ኣለም ኣብርሃ ዝተባህለ ሃራሚ ክራር ብምንባሩ ወዲ ትኹል በቲ ናቱ ጽልዋ ተደሪኹ ነቲ ልዑል ፍቕሪ ክራሩ ዘርወየሉ ባይታ ስለ ዝረኸበ ኣመናት ሓጎሰም ካብ ማይ ዕዳጋ ናብ ደቀ ምሓረ ብብሽክለታ እናተመላለሰ ኸኣ ክራር ኣብ ውሽጢ ወርሒ መለኻም ኣብነ ኣረጋውየ ኣደይ ተበጊሳ ድማ እታ ፈለማ ዝመለኻ ደርፊ ኾነትሉ ድሕርዚ ኣብ 1976 ምስቲ ዝነበረ ሩሱን ሃገራዊ ምንቅስቓሳት ኣብ መበል 16 ዓመቱ ምስ ኣባላት ህዝባዊ ሓይልታት ኣዋህየቱ ጠርኒፉ ምስ ብጾቱ ክንቀሳቐስ ጀመረ ክሳብ ርሑቕ ቦታታት እናኸዱ ድማ ዜጋታት እናወደቡ ኣብቲ ቃልሲ ክተሓጋገዙ ጀመሩ ድሕሪ ዓመትካ ኣብ 1977 ወዲ ትኹል በዓል ኣቢሉ ናብ መሳርዕ ህዝባዊ ሓይልታት ተሰለፈ ናብ ሰለሙና መሊቑ ብምኻድ ከዓ ድሕሪ ገለ መዓልታት ናብ መደበር ተዓሊም ማሂመት ወሪዱ ኣቦ ተዓለመ ክሳብ ኣብ 1983 ናብ ማእኸል ባህሊ ዝሰሓብ ከዓ ኣብ ተዋጋእ ሰራዊት እንዳርባዕተ ኮይኑ ቀጸለ ብድሕሪኡ ናብ ባህሊ ስለ ዝተሰሓበ ወግዓው ደራፋይ ሰውራ ክኸውን በቕዐ ቀንዲ መበገስ ደርፍታት ወዲ ትኹል ናይ ህዝቢ ደርፍታት ክኸውን እንከሎ ብናይ ህዝቢ ደርፍታት ከማደይ ተበጊሳ ኣሕዋተይ ሒዛቶም ከበሳ ክበጽሑ ኣየር ደብዲባቶም ዝብል ደርፍታት ይጀሚሩ ድሓር ግን ኣብ 1977 ስኡ ተጋዳላይ ገብረኣብ ንጉሰ ወዲ ቀሺ ታሪኽ ምዝካር እትብል ደርፊ ጽሒፉ ምስ ሃቦ ብሓደ እዋን ንኹላ ኣጽኒዑ ደረፋ ገለ ካብ ትሕዝቶ ግጥምታታ ኸኣ ነዚ ይመስል እዛ ኩላ ጅግና ኣብ ሩባታት ዘሰሰቶ ደማ ኣብ ጎበታት ዝኸስከሰት ዓጽማ ወይ ከፈልከት ካብ ግንባር ዕላማ ሰውራ ተኺሎሞ ብናቶም ግርማ ካብ በረኻ ኣቲና ኸተማ ንወዲ ትኹል ቀንዲ ሰረት ዘንበሩሉ ደርፍታት ናብ ደቀ ምሓረ ብንጥፈት ኣብ ዝለኣኸሉ ዝነበረ እዋን ኣብ ኣብያተ መስተን እንዳሻህን ዝድረፍ ዝነበረ ከም ሩባ ታሕቲ መለይ ኣብ ድሕሪ ገዛና ጽሩይ ማይነት ይዓየ ዝብላ ደርፍታት ናይ ባህር በረኸት መንግስቲ ኣብ ሓምራ ላመይ ናይ ኢንጂነር ኣስኮዶም ወልደ ሚካኤል ከምኡውን ናይ በዓል ተኽልን ኪኤል ገብሩ ተወልደ ረዳ በየነ ፍረ
ተበርህ ተስፋ ሆነይ ፀሐይቱ በራኺ አምለሰት አባይን ካልኦትን ደርፍታት በተደጋጋሚ ድሕሪ ምስማዕ ይደግሞ ምንባሩ ዝግለጽ ዝበዝሑ ደርፍታት ወዲ ትኹል ትርክቲ ሓፋሽ ዘንጸባርቑ እዮም። በዚ ምኽንያት ከ ኣብ በዓል ገረገር ሓሊበት ሰሚናራት ኣብ ዝነበረሉ እዋን ክቡር ፕሬዝደንት ሃገረ ኤርትራ ኢሳያስ አፈወርቂ ደርፊ ፍርቂ ግንባርዩ ብምባል ነቶም ኩሎም ኣብ እዋን ቃልሲ ብመንገዲ ጥበብ ዝተቃለሱን ዘቃለሱን ጀጋኑ መጊስዎም እዩ። ወዲ ትኹል እውን ሓደ ካብኦም ብምዃኑ ደርፍታቱ ምስቲ ሽዑ ዝፍጸም ዝነበረ ተኣምራታዊ ቅያታትን ጅግንነትን ተጋዳላይ ምስ ምፍራስን መጥቃዕትን ግንባራት ተኣሳሲሮም ከም ናይ ማሰኛታት ሽዑን ሽዑ ዘውፅኦም ዝነበረ ስለ ዝኾነ ንትርክታ ህዝብን ተጋዳላይን ዘንጸባርቑ እዮም። ብፍላይ ከ እተን ምድርን ሰማይን ለሚን ለሚነይ ሳሊና ይከኣል እታ ህንዳድ ሓይሊ ዝብላ ደርፍታት ብፍሉይ ካብ ዝከራ ደርፍታት ወዲ ትኹል ኮይነን ፍሉይ ሕላገት ዘለዎን ስምዒት ህዝብን ተጋዳላይን ዝተናኸፋ ስራሓትን ልዕሊ ኩሉ ግን ምስቲ ብሉፅ ስራሓት ወዲ ትኹል እቶም ብድሕሪ መጋረጃ ኮይኖም ኣብ ስራሓት ዝሓገዝዎ እዮም። ንኣብነት ምድርን ሰማይን ገጣሚኣ ሰሎሞን ፀሃየዩ ኣብ 1984 ተሰሪሓ ለሚን ለሚነይ ከኣ ብምኽንያት ዝኽሪ 10 ዓመት በዓል ቀያሕቲ ዕምባባ ኣብ ዓራርብ ኣብ ዝተገብረ መደብ ኣብ 1982 ተደሪፋ ገጣሚኣ ከኣ ስኡ ኢሳያስ ጸጋዩ ገለ ካብ ትሕዝቶ ግጥማ ከኣ ነቂልካ ጅግና በዓንተቦ ዓደይ ኢልካ ካሊይ ጻበቦ ወሰንዶ ሓዲርካ ወሰን ሒሹ ዘይንፋስካ ነፋስ መን ሒሹ ዘይሓይልኻ ሓይሊ መን ትሒሱ ዘይመትከልካ መትከል መን ነጊሱ ታ መትከልካ ዶ ሞይታ ሸዊት ዓደይ ወድያ መንከይ ዘምታ ዓይነይ ብኽፍታ ብርከይ ብጥዒታ ከይድቅስዶ ከይኮነ ወጋሕታ ልበይ ብሕርቅንታ ስነይ ብንኽስታ መሬት ከብፀሓየ ናብ ደረታ ለሚን ለሚነይ ኣዴኻ ተሓቢነ ስምካ ጸዊዐ ምስ ሰብዝና ኔርካ ሰሚዐ ብኣኻ ኾሪዐ ወሰን ኢሉ ዶ ወሰን ኢሉ ዶ ወሰን ሳሊና ከኣ ኣብ 1977 ምስ ተወቅዐ በቲ ዝነበረ ብዝሒ መስዋእቲ ተደሪኹ ወዲ ትኹል ባዕሉ ግጥምን ዜማን ዝሰርሓ ደርፊያ ይከኣሉ ድማ ብስውእ ኢሳያስ ጸጋይ ዝተገጥመት ደርፊ ኮይና መበገሲያ ከኣ ስውእ ሜጀር ጀነራል ገረዝጊሄር ዓንደ ማርያም ውጩ ኣብ ድሮ ናደው ዝተዛረቦ ዘረባ ኮይኑ ምስ ምፍራስ ናደው ኣብ 1988 ኣብ ጽባሕቲ ስርሒት ዝመጸት ሓያል ናይ መጉሶ ዓወት ደርፊያ እቲ ገደናን ሓደ ኣንበሳ ጎብለል ሃየስ ከዝለል ዝብላ ደርፍታት ኣብ ግጥም ባሮንቱ ዝወፃ ክኾና እንከለዋ ኣብ እዋን ምስራት ድምፂ ሓፋሸይ ኣብ 1984 ኣብ በዓል ሆሚብ ዝወፀት ለጋዕላምና ዝብላ ደርፍታት ከኣ ብሰሎሞን ፀሃየ ዝተደርሳ ኮይነን ነቲ ዝነበረ መድረኻ ሰውራ ዘንጸባርቓየን ነይረን። ካልእ ንወዲ ትኹል ብፍሉይ ኣብ ሜዳ ዘፍልጦ ዝነበረ ቅዲ ደርፍታት ፈጨው እዩ። ፈጨው ህዝብን ተጋደልተን ባዕሎም ዝሃብዎ ቅጽል ኮይኑ መበገሲኡ ግን ብንዳ 4 ዝወፀ እዩ። ምስ ቅልጣፈ ኣተኣሳሲሮም ከዓ ፈጨው እሹም ኮኾይ ዝብል ስያመ ሃብዎ። ይሐው እዊ ጥዊ ኣየይ የሐንክሰን ወዲ ትኹል ሓወይ ዚዝ እናበሉ ድማ ይዘናግዑ ነይሮም። እቲ ደርፍታት ፈጨው ኣብ ግንባር ሓልሓል ዝተመልአ ኮይኑ ምስ በዓል ነፀረኣብ ወዲ ሻወል ልምምድ ኣብ ዘካየድሉ ዝነበሩ እዋን ብተብተብ በዓል ጊዘነሽ መንግስን ወይኒ ተወልደን ሰሎሜ ዘለውኦ ብጀሪካንን ጣቂዒትን ተሰኒዩ ብጉያ ጉያ ኣብ 1983 ኣብ ዓራግ ብበዓል ዮሴፍን በረቐን ዝተባህሉ ኣባላት ዜና ብዝተመሓየሸ ኣገባብ ዝተመልአ ቅንጥብጣብ ጽራይ ጓይላዩ። ፈጨው ኣብ ሜዳ ተወሊዱ ኣብ ሜዳ ዝተጠመቐ ደርፊ ኮይኑ ናይ ቃልሲ ሞራል ኣብ ምሕያል ዕዙዝ ተራ ዝተፃወተ ቅዲ ደርፊ እዩ። ምኽንያቱ ስነ ጥበብ እቲ ዝሓየለን ዝረቐቐን መሳርሒ እዩ። ብኡ ትሕጎስን ትጸናንዕን ብኡ ትሕይልን ትዕወትን ጽፍኤት ሓይሉ ልዕሊ ዝኾነ ኣጽዋር እዩ።
ወዲ ትኹል ካብ ዝቐፂሉ ድሕሪ ናጽነት ከም ጎበዝ ተሻሞ ሳዋ ህዝቢ ኤርትራ ዝብላ ደርፍታት ዘርግሐ ደርፊ ጎበዝ ተሻሞ ኸኣ መንእሰይ ወለዶ ኣብ ወፍርን ልምዓትን ሃገር ተኣምር ክስንድ ዓሊሙ ዝደረፋ ደርፊያ ናይ ኣጋጣሚ ኸኣ ምስ ወራር ወያነ ኣብ 1998 ስለ ዝወፀት ዓባይ መጓሳጓሲት እያ ኮይና ወዲ ትኹል ኣብ ዝተፈላለየ ጽምብላት ካብ ምድማቕ ዓዱ ውዒሉ ኣይፈልጥን እዩ ካብዚ ብምብጋስ ከዓ ንተሃደስቲ ናይ ምዝንጋዕ መደቡን ኣካይድ እዩ ወዲ ትኹል ኣብ 1981 ኣብ ዓራግ ምስኡ ኣብ ባህሊ ዝነበረት ተጋዳሊት ተዛሚዱ ኣልማዝ ሰመይዋ ቆልዓ ሒዞም ኣተዉ ብድሕሪ ናጽነት ከዓ 3 ቆልዑ ወለዱ ብድሕሪኡ ካብ ኣብ ዓዲ ጣልያን እትቕመጥ ካልአይቲ ሰበይቱ 3 ወለደ ብጠቕላላ ከዓ 7 ቆልዑ ወሊዱ ይርከብ ኣሎ ካብዞም ደቁ ሳሙኤል ዝበሃል ናቱ ወሪሱ ድሮ 2-3 ደርፍታት ሰሪሑ ይርከብ ኣሎ ወዲ ትኹል ከዓ ገና ምስቲ ናይ ህፃንነቱ ፍቕሪ ጥበብ ከይተፈላለየ ክሳብ ሕጂ ኣብ ምስራሕን ምብርካትን እኳ እንተጸንሐ ኣብዚ እዋን ግን ሓሚሙ ከም ዘሎ እዩ ዝግለጽ ዘሎ ከምቲ ንሱ ንህዝቡ ኣፍቂሩ ሙዚቃ ዝመገበ ከዓ እንሆ እቲ ውፉይ ሓላል ወትሩ ኣጆኻ ባህሊ ህዝቢ ንመሐከሚ ዝኸውን ጎፋንድሚ ከፊቱ ድሮ $85,000 ኣዋፂኡሉ ነዞም ኩሎም ኣብ ሰናይ ግብሪ ዝወዓሉ ሓቦኛታት ቃሎም ዘይዓጽፉ ጀጋኑ ዘውጽእዎ ይተካኣሎም ባህር ስነ-ጥበባዊ ተኽለኽፍለ ማርያም ወዲ ትኹል ከዓ ሓዊ ብሙሉእ ጥዕና ከም ቀደሙ በቲ መረዋሕ ድምፁ ንህዝቢ ክቕልብ ሰናይ ምንየትናዩ ምሕረት የውርደልካ ወዲ ትኹል ጅግና ዝኸበርኩም ተኸታተልቲ ሲኒማ ሰመረ ሎም ዝበልናዮ ትሕዝቶ ዝሰማዕኹም ወይ ነይሩ በዚ ነቕርበልኩም ዘለና መደባት ዓጊብኩም ክትኮኑ ሙሉእ ተስፋና ክቡራት ተዓዘብትና ኣብዛ ቻነልኩም ክቐርብ ኣለዎ ትብልዎ መደባት ጆባ ክንብለኩም ወትሩ ድልዋት ኢና ዘለና ኣብ ቀጻሊ ብኻልን ሓድሽን ትሕዝቶ ክሳብ ንምለሰኩም ሰሰናዩ ሲኒማ ሰመረ ካቢዚ ናቢዚ ዓይንና ደለበ ፍልጠት ሓጎስ ደስታ ሰሓቕ ስኒት ሩፍታ መኽሰብና ሃበ ሲኒማ ሰመረ ኣብ ሲኒማ ሰመረ ቀጥዑሙ ዝነቀ ዑልዩ ዓማ ኮሜዲ ድራማ ዕላላት ዋዛታት ስፖርት ፊልም